ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና፣ እዚ ሃርሜኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ዓርቢ 12 ነሓሰ ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ሊበራላዊ ዓቃባዊ መንግስቲ ኢና ንደሊ ክብል ዮሃን ፓርሰን ገሊጹ። ቁጽሪ ዘድመጹ መንእሰያት ሽወደናውያን ተቐማጦ ወጻኢ ካብ ግምት ንታሕቲ ምዃኑ ተገሊጹ። መንግስቲ ንወጻኢታት ጸዓት ኤሌክትሪክ ክሽፍን ሰልፊ ሞደራትና እማመ ኣቕሪቡ። ኣርእስተ ዜናታት ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ ይቕጽል። ሰልፊ ሊበራል ኣብ ስልጣን ንዘሎ ማሕበራዊ ዴሞክራሲ ዝነበራ ደገፍ ብምጥንጣን ናብቲ ብኡልፍ ክሪስተርሰን ዝምራሕ ዓቃባዊ ሞደራትና ምዝንባላ ተገሊጹ። ከም ኣካል ናይቲ ምስ ምቕራብ ምርጫ ሬድዮ ሽወደን ምስ ሰልፍታት ባይቶ እትገብሮ ዘላ ቃለ መሕትት ምስ ዮሃን ፐርሰን ናይ ሊበራላዊ ሰልፊ ኣብ ዝገበረቶ ጻንሒት፣ እቲ ሰልፊ ኣብ ትምህርቲ፣ ጸዓትን ምውህሃድን ኣገዳሲ ጽገናታት ክካየድ ዝከኣል ሰልፊ ሞደራትናን ክርስትያናዊ ዴሞክራሲን ብሓባር ብዝገብርዎ ጻዕሪ ምዃኑ፣ እንተኾነ ግና ምስ ካልኦት ሰልፍታት እውን ክሰርሑ ድልዋት ምህላዎም ገሊጹ ኣሎ። ኣብ ዝሓለፈ ሓፈሻዊ ምርጫ ሽወደን 40 ሚእታዊት ጥራይ ካብቶም ኣብ ወጻኢ ዝቕመጡ ሽወደናውያን ኣድሚጾም ምንባሮም፣ ካብዚኣቶም ቁጽሪ ካብ 18 ክሳብ 25 ዝዕድሚኦም መንእሰያት ድማ ዝተሓተ ምንባሩ ስታትስቲክስ ሽወደን ኣመልኪቱ። መንእሰያት ኣብቲ ዝነብርዎ ወጻኢ ሃገራት ብዙሕ ካብ ቦታ ናብ ቦታ ዝንቀሳቐሱ ምዃኖም ሓደ ካብቶም ቀንዲ ምኽንያታት ናይዚ ትሑት ቁጽሪ ኣድመጽቲ እዩ ክትብል ኣብ ዮቶበሪ ኣብ ዝርከብ ዩኒቨርሲቲ መምህር ዝኾነት ማርያ ሶለቪድ ምስ ሬድዮ ሽወደን ኣብ ዝነበራ ጻንሒት ገሊጻ ኣላ። ኣብዚ ዊንተር ዋጋታት ጸዓት ኤሌክትሪክ ካብቲ ሕጂ ዘለዎ ንላዕሊ እንድሕር ወሰኽ ኣርእዩ፣ መንግስቲ ንስድራ ቤታት ወጻኢአን ክሽፍነለን ሰልፊ ሞደራትና ሓሳብ ኣቕሪባ ኣላ። እዚ ብማእከላይ የማናዊ ተቃዋሚ ሰልፊ ዝቐረበ እማመ እንድሕሪ ተግባራዊ ኮይኑ፣ መንግስቲ ንኹሉ ካብ 1 ክሮና ሽወደን ንኪሎዋት ኣወር ዝልዕል ወጻኢ 75 ወጻኢኡ ክሽፍን እዩ። ሰልፊ ማእከላይን ኣብ ስልጣን ዘሎ ማሕበራዊ ዴሞክራስን ነዚ እማመ ክፉታት እኳ እንተኾኑ፣ ዛጊት ጽንዕ ዝበለ ቃል ኣይኣተውን ኣለዉ፣ ብመሰረት ጸብጻብ ሬድዮ ሽወደን። ኣብ መወዳእታ፣ ሊበራላዊ ሰልፊ ኖርወይ ንዩክሬን ዝኸውን ኣጽዋር ከፍርዩ ከም ዝደልዩ ገሊጹ። ካብ ኢንዱስትሪ ምክልኻል ኣጽዋር ምግዛእን ናብ ዩክሬን ምሻጥን ብዝምልከት፣ መንግስቲ ነቲ ብኔቶ ዝቐረበ እማመ ክሰምዕ ከም ዝግባእ ሰልፊ ሊበራል ኖርወይ ሓቲቶም ኣለዉ። ነቲ ስቶልተንበርግ ኣቕሪብዎ ዘሎ ጠለብ መንግስቲ ብቕልጡፍ ክምልሰሉ ብተርባጽ ኢና ንጽበ ዘሎና፣ ምኽንያቱ ዩክሬን ብቕልጡፍ ኣጽዋር የድልያ ኣሎ ክትብል